مصحف ምሳሌ ምዕራፍ 8 ካብ ፍቕዲ 1 ክሳብ ፍቕዲ 36 ጥበብ ኣይትጭድርንዶ እያ ዘላ ኣእምሮውን ድምጻዶ ኣይትስምዕን እያ ኣብ ጫፍ በረኽትን ኣብ ቀራናታት መገድን ደው ኢላ ኣብ ጥቓ ደጌታት ኣብ መእተው ከተማ ኣብ ኣፍ ደጌታት ትጭድር ኣቱም ሰባት ንኣኻትኩም እጽዋዓኩም ኣለኹ ንደቂ ሰብ እየ ዘድህዮም ዘለኹ ኣቱም ዓያሱ ኣእምሮ ተማሃሩ ኣቱም ደናቆርቲ ኸዓ ለብሙ ክቡር ነገር ክዛረብ እየ ከናፍረይ ከኣ ቅኑዕ ዘበለ ንምዝራብ ክኸፍት እየ ኣፈይ ሓቂ ኸይዛረብ እዩ ንኸናፍረይ ከኣ ረሲእነት ጽያፈን እዩ እሞ ስምዑ ኩለን ቃላት ኣፈይ ብጽድቂ እየን ኣብኤን ጠዋይነትን ልግምን ኣይርከብን ነቲ ኣስተውዓሊ ኩለን ትኽዝበላ እየን ነቶም ፍልጠት ዝረኸቡ ኸኣ ቅኑዓት እየን ጥበብ ካብ ዓቕናቕ ትበልጽ እያ ክቡር ዘበለ ኹሉውን ኣይ መዓራረያን እዩ እሞ ካብ ብሩርሲ ተግሳጸይ ንፍልጠትውን ካብ ሕሪ ወርቂ ኣብሊጽኩም ተቐበልዎ ኣነ ጥበብ ኣብ ልቦና እነብር ሓሳብ ፍልጠት ድማ ረክብ ንእግዚኣብሔር ምፍራሕ ንኽፍኣት ምጽላእ እዩ ኣነውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ እየ ምኽርን ምስላጥን ናተይ እዩ ኣእምሮ ኣነ እየ ስልጣን ናተይ እዩ ነገስታት በኣይ ይነግሱ መሳፍንቲ በኣይ ገይሮም ጽድቂ ይሕግጉ ገዛእትን ከበርቴን ብዘለው መኳንንቲ ምድርን በኣይ ይገዝኡ ኣነ ነቶም ዘፍቅሩኒ ኣፍቅሮም እቶም ኣንጊሆም ዝደልዩኒ ኸኣ ይረኽቡኒ ሃብትን ክብረትን ነባሪ ጥሪትን ጽድቅን ኣባይ ኣሎ ፍረይ ካብ ወርቂ ኤረ ካብ ጹሪ ወርቂ ደኣ ረብሓይ ከኣ ካብ ሕሪ ብሩር ይበልጽ ነቶም ዘፍቅሩኒ ሃብቲ ኸውርሶም መዝገቦም ከኣ ምእንቲ ኽመልኣሎምሲ ብጎደና ጽድቂ ብማእከል ቅንዕቲ መገዲ እየ ዝመላለስ እግዚአብሔር ኣብ መጀመርታ መገዱ ቅድሚ እቲ ጥንታዊ ግብሩ ተገንዘበኒ ካብ ዘለዓለም ካብ መጀመርያ ምድሪ ኸይኮነት ቆምኩ ገና መዓሞቕ ከይኮነ ዓይኒ ማያት ከይሓዘ ኣነ ተወለድኩ ኣኽራን ከይተሰረተ ቅድሚ ኾረቢት ኣነ ተወለድኩ ንምድርን ንጐልጐልን ነቲ መጀመርያ መሬት ዓለምን ከይገበሮ ንሰማያት ከይቕሞ ኸሎ ኣብኡ ነበርኩ ንጠፈር ኣብ ልዕሊ መዓሞቕ ከይዝርግሖ ኸሎ ንደበና ናብ ላዕሊ ከይቕሞ ኸሎ ንምንጭታት መዓሞቕ ከይበርትዖ ኸሎ ማያት ካብ ትእዛዙ ኸይሓልፍሲ ንባሕሪ ኸይውስኖ ኸሎ መሰረታት ምድሪ ኸመልክት ከሎ ሽዑ ሰራሕተኛ ኾይነ ምስኡ ነበርኩ ብየዕለቱ እሕጉሶ ኩሉ ጊዜ ኸኣ ኣብ ቅድሚኡ እሕጎስ ነበርኩ ኣብ ምድሪ ብዚነብር እሕጎስ ነበርኩ ተድላይ ከኣ ብደቂ ሰብ ነበረ ሕጂ ድማ ደቀ መገደይ ዝሕልው ብፁዓን እዮም እሞ ስምዑኒ ጠቢባን ኩኑ ተግሳጸይ ስምዑ ኣይትእበይዎ እቲ ኣብ ልዳት ደጌታተይ እናተጸበየ ብየዕለቱ ደገይ እናጽንዐ ዚሰምዓኒ ሰብ ብፁዕ እዩ እቲ ዚረኽበንስ ሕይወት ይረክብ እዩ እሞ ካብ እግዚኣብሔር ጸጋ ይቕበል እቲ ኣብ ልዕለይ ዚእብስ ግና ንነፍሱ ይጐድኣ እቶም ዚጸልኡኒ ኹሎምሲ ሞት ይፈትዉ